شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ኣብዚ ሒዝናዮ ዘለና ፕሮግራም ብዛዕባ ናይ ኣሓትና ደቂ ኣንስትዮ ንዓኣተን ኣገዳሲ ስለ ዝኾነ፣ ሸርዒ ወይ ድማ ሸሪዓ ኢስላሚያ ንዓኣተን ዓቢ ቦታ ስለ ዝሃበን፣ እዚ ኣገዳስነት እዚ ርኢና ናታተን ፕሮግራም እዚ ቅንያት እዚ ሒዝናለን ኣለና ብኢዝኒላሂ ስብሓነሁ ወተዓላ። ንቐጽል ኢና ዘለና ኣብቲ ሒዝናዮ ዘለና ፕሮግራም። ሎማዓንቲ እውን ምስ ሸኽናና ሼኽ ኣቡ የሕያ መጺናኩም ኣለና። ኣቐዲመ ንሸኽ ኣቡ የሕያ፣ السلام عليكم ورحمة الله وبركاته። ኣቡ የሕያ፣ كيف حالكم شيخنا؟ وعليكم السلام ورحمة الله وبركاته. بارك الله فيك. بارك الله فيكم. حياكم الله. ሸኽና፣ ናይ ሎማዓንቲ ኣርእስትና፣ ብዛዕባ ናይ ደቂ ኣንስትዮ ንዛረቦ፣ ብዛዕባ ኣፍልጦ ወይ ድማ ዕልሚ እዩ። እዚ ዕልሚ እዚ ረቢ ስብሓነሁ ወተዓላ ዓቢ ቦታ ገይሩሉ። ንዕኡ እንድሕር ደኣ ክንግዝኦ ኮይንና ንረብና ስብሓነሁ ወተዓላ ብፍልጠት ክንግዝኦ ኣለና። ግን ገለ ነገራት ንሕና ክንፈልጦ ወይ ድማ ኩሉ ሰብ ክፈልጦ ዝግባእ፣ ደቂ ኣንስትዮ ኣብቲ ፍልጠት ረቢ ስብሓነሁ ወተዓላ ዘውረዶ፣ ነቢ ዓለይሂ ሰላቱ ወሰላም ዝሓበሩና፣ ልክዕ ከም ደቂ ተባዕትዮ ድየን ንሳተንከ? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا، ኩሉ ኣብ ሸርዕ ናትና ድኾነ ኣዋምር ይኹን፣ ድኾነ ናይ ዲን ነገር ይኹን፣ ንጓል ኣንስተይቲ ካብ ሰብኣይ ዝፈልያ ነገር የለን። ኩሉ ሓደ እዩ፣ ልክዕ እዩ። ሕጂ ወላ ኣብ ሉቓት ትግርኛ ድሕር ርኢናዮ፣ ብሉቓትና፣ ብናትና ብትግርኛ ተርኢናዮ፣ ድሕር ከመይ ውዒልኩም፣ ከመይ ሓዲርኩም ኢልካዮም ንኹሉ፣ ወላ ደቂ ኣንስትዮ ክህልዋ ክእላ እየን ኣብኡ። ፈብዲንና ኩሉ يا أيها الذين آمنوا ክብል ከሎ ንኹሉ ዘጠቓለለ እዩ። ኩሉ ነገር እዩ፣ ኩሉ ግዜ። ኢላ ኣሎ ገለ ገለ ነገራት ፍልይ ዝበለ ኣሎ፣ ካስ ዝኾነ ጓል ኣንስተይቲ ገለ ገለ ስለ ካብ ሰብኣይ ፍልይ ትበል፣ ፍልይ ዝበለ ሕግታት ኣለዋ ናብ ሸርዕ ማለት እዩ፣ ኣብ ዲን ኣልኢስላም፣ ኣብ ቁርኣን ይኹን ወይ ኣብ ሓዲስ ይኹን ፍልይ ዝበለ። እሱ ኸዓ ብምንታይ እዩ ድሕር ኢልና፣ እቲ ክልቀት ናታ፣ ኣኸላልቃ ናታ፣ ኣፈጣጥራ ናታ ካብ ሰብኣይ ቁሩብ ፍልይ ዝበለ ነገር ስለ ዘሎ። ሳ መሰለን ናይ ጥንሲ ድዩ፣ ናይ ውላዳ ድዩ፣ ናይ ኣዴታት ምምጻእ ድዩ፣ ናይ ሕርሲ ድዩ፣ ናይ ምጥባው ድዩ፣ ገለ መለታት ካብ ሰብኣይ ፍልይ ስለ ዝብል፣ ኣብዚ ፍልይ ዝበለ ሕጊ ጥራይ ኣብዚታት እዩ መጺኡ። እምበር ኣብ ካልእ ሓንቲ ኣይትፍለይን እያ ጓል ኣንስተይቲ ካብ ሰብኣይ። ዝኾነ ክኻጠብ ከሎ ሰብኣይ ልክዕ ከማን ከምኡ ጓል ኣንስተይቲ ዝምልከታ ማለት እዩ። ሰብኣይ ዝምልከቶ ንሰበይቲ እውን ዝምልከቶ ነገር ማለት እዩ። ዳሕራይ ኣብዚ ናይ ዕልሚ ኢልካኒ ሓቀይ? እወ። ኣብ ናይ ዕልሚ ኸዓ ልክዕ ኩሉ ኣብ ቁርኣን ዘሎ፣ ኣብ ሱና ዘሎ ብዛዕባ ናይ ዕልሚ ከምኡ እታ ጓል ኣንስተይቲ ክሳተፍ ከም ዘለዋ። ሕጂ ረበና ስብሓነሁ ወተዓላ ይብል ማለት እዩ ብቁርኣን፣ ሓታ ንረሱል ሰለላሁ ዐለይሂ ወሰለም፣ "وقل رب زدني علما." ዕልምስ ኩሉ ግዜ ዱዓ ግበር፣ ወስኸኒ ኢልካ። ብሕልፊ ዕልሚ ናይ ረቢ፣ ኩሉ ግዜ ናይ ረቢ፣ ብዛዕባ ናይ ረቢ ክትፈልጥ፣ ብዛዕባ ናይ ኣኼራ ኹን፣ ብዛዕባ ናይ ዲን ናይ ሸርዕ ክትፈልጥ፣ እዚ ብዙሕ ክንሓትት ኣለና። كذلك الله سبحانه وتعالى يقول: "قل هل يستوي الذين يعلمون والذين لا يعلمون። ጭርሾምሲ ጥቓን ጥቓን ኣይመፁ፣ እ? ኣይዳረጉን እዮም። ኣይዳረጉን እዮም። እዋ። እቲ ዝፈልጥን ዘይፈልጥን። ወላ ከይነንውሕ እምበር ትፈልጥ ኢኻ እስኻ፣ እዚ ከልቢ ናይ ሴድ፣ ዝሃዳናይ ከልቢ፣ ምሁርን ዘይምሁርን እንተኾይኑ ፍልልይ ኣለዎ። እቲ ዘይምሁር ኣይትበልዖን ኢኻ። እቲ ምሁር ተኾይኑ ላኪን ትበልዖ ኢኻ። ያዕኒ ንምንታይ ንሱ ዝሃደኖ እቲ ምሁር ከልቢ ትበልዖ። ክትበልዖ ትኽእል ነዓም፣ ኢኻ። ነዓም። ንምንታይ ትምህርቲ ኣሎ፣ እዋ። እቲ ሸርዒ የፍቅደልካ። ሱብሓን ሹፍ፣ ኣንኳይ ዶ ንጓል ኣንስተይቲ ሲ ሰባት፣ እዋ። ከም ሰብ መጠን፣ ሓታ ኣብ እንስሳ ከይተረፈ ከማን ሓሊፉ እቲ ትምህርቲ ማለት እዩ። ከዛሊክ ሓዲስ ረሱል ሰለላሁ ዐለይሂ ወሰለም ይብሉና፣ "من يريد الله خيرا يفقهه في الدين።" ኸይር ዝደልየሉ እንታይ እዩ ዘብኦ? ፍቅሂ። ኸይር ዝደልየሉ ኸ? ሱብሓነላህ። እ? ኣይፍቃህን ማለት እዩ። ረቢ ይሓርሞ። ካብዚ ነገር ናይ ፍቅሂ፣ ናይ ዲን ነገር፣ ናይ ሸርዒ ነገር፣ ናይ ሓያት ረሱል፣ ናይ ሱነት ረሱል ሰለላሁ ዐለይሂ ወሰለም፣ ናይ ቁርኣን ነገር ካብኡ ከም ዘይፍህም ገብሮ ወይ ኣይፍህሞም፣ ብኻልእ ነገር የሻቕሎ። ሓደ ሰብ ከሻቕሎ ከሎ ብካልእ ማልእ ብናይ ትምህርቲ ናይ ረቢ ዘፍልጦን ናይ ኣኼራ ዘይፍልጦን ንምንታይ ተኸሊቑ ዘፍልጦን ነገር ገዲፉ ብካልእ ሃለውለው ክኣቱ ከሎ እዚ ረቢ ኸይር ኣይደልየሉን ማለት እዩ። በዚኣ ሓዲስ እዚኣ "من يريد الله به"፣ ኣላህ ኸይር ተደልዩሉ ኣብ እንታይ እዩ? ፍቅሂ ይህቦ፣ ዕልሚ ይህቦ፣ ፋህም ይህቦ፣ ኣብቲ ዲን፣ ዕሙቕ ዝበለ ፋህምታት ይህቦ። ከዛሊክ ረሱል ሰለላሁ ዐለይሂ ወሰለም ይብሉና፣ "من سلك طريقا يلتمس فيه علما سهل الله له طريقا إلى الجنة።" ሕጂ ሓደ ሰብ መገዲ ናይ ዕልሚ ሒዙ እንተ ደኣ ተበጊሱ፣ እቲ ናይ ጀና መገዲ ሲ ቀሊል ምዃኑ ገብረሉ ጎይታ። ኣብ ጀና ቀሊል ከም ትኣቱ። ምኽንያቱ ኩሉ ረቢ ብርሃን ገይሩ ንረቢ ስለ ዝግዝኦ ዘሎ ማለት እዩ። እዚ ሕጂ ክብል ከሎ ረሱል ሰለላሁ ዐለይሂ ወሰለም ክብሉ ከለዉ፣ ወላ ረበና ስብሓነሁ ወተዓላ ከምዚ ክብለና ከሎ ጥራይ ንሰብኣይ ኣይኮነን፣ ኮላይ ንሰበይቲ እዩ። ኮላይ ንሰበይቲ እዩ። ኣብ ኩሉ ዝኣተዎ ማለት እዩ። ከዛሊክ ረሱል ሰለላሁ ዐለይሂ ወሰለም ኢሎምና፣ "إذا مات ابن آدم انقطع عمله إلا من ثلاثة።" ሳሕ? እብኒ ኣደም መን እዩ ሕጂ? ሃሎ ተባዕታይ ጥራይ እዩ እብኒ ኣደም? ጓል ኣንስተይቲ እብኒ ኣደም ኣይትበሃልን እያ? ኣብኡ ኣትያ ዘላ ኩሉ ወዲ ሰብ ማለት እዩ። ኩልኩም ደቂ ኣዳም ሰብኣይ ይኹን ሰበይቲ ማለት እዩ። ኩሉ ግዜ ሓደ ሰብ ሙት ተይሉ ኩሉ እቲ ነገር ናቱ ዓመል ዝበሃል ጠጠው ኢሉ። ሓንቲ ይመጾን እዩ ንቐብሩ ነገር ኸይር ኣይመጾን እዩ። ኢላ ሰለስተ ነገር። ሰደቃ ጃርያ። ሰደቃ ጃርያ ኸኣ ዝጥቀመሉ ሰብ ቀጻሊ ዝኾነ ከም ዒላ መሳሊ፣ ከም መስጊድ መሳሊ፣ ከዛሊክ ዕልሙን የንተፍዑ ብሂ። ዕልሚ ኸኣ እሱ ምስ ሞተ ምምክን ክታብ ጽሒፉ ነይሩ ኸውን፣ ወይ ከማን ግድነት ኣይኮነን ክታብ ክጽሕፍ ክእልፍ። ዝተኣለፈ ጽቡቕ ክታብ ኸይር ዘለዎ ገንዘቡ ገይሩ ጠቢዑ ዘርጊሕዎ ነይሩ ክኸውን ይኽእል። ጠይብ፣ ኣው ከማን ወለዱን ሳልሕ የድዑ ለሁ። ስለዚ እዚ ዕልሚ እዚ ሃል ጓል ኣንስተይቲ ምስ ሞተት ዓመል ሳልሕ ኣይትደልይን? ትደሊ እንድያ። ልክዕ ከም ሰብኣይ እያ ማለት እዩ። ኩሉ ከም ወዲ ተባዕታይ እዩ። ስለዚ ኩሉ ኣብቲ ኣሽሙ ዘሎ፣ ክታብ ወሱና ኣብ ዘሎ ክታብ ወሱና ዘሎ ንወዲ ንኩሉ ተባዕታይ ንወዲ ተባዕታይን ንጓል ኣንስተይትን ዘመልክት እዩ። በል ካብኡ ንላዕሊ ድሕር ክመጽእ ደሊና፣ ኣዎ። ኣንስቲ ብግዜ ረሱል ሰለላሁ ዐለይሂ ወሰለም ይዕለማ ነይረን፣ ያ ሰላም። ይሰምዓ ነይረን። ሓታ በል ኢሎ ንኡ ዝያዳ ደልየን፣ "ያ ረሱሉላህ፣ ንዓና ኸማን ከምቲ ሰብኡት መዓልቲ ጌርካሎም ዘለኻ፣ ንዓና ኸማን መዓልቲ ግበረልና ትዕልመና" ኢሎ ንኡ። ይዕለማ ነይረን። ጸገም የብሉን ብጣዕሚ። በል ካብተን ዑላማ ዝነበረት ትፈልጥ ኢኻ። ስትና ዓይሻ ረዲየላሁ ዐንሃ ካብተን ዑላማ ኣስሓብ ትፈልጥ ዲኻ? ክንደይ ሓዲስ ካብ ረሱል ኣቢላ፣ ኣክተር ሚን 2210 ዝኾነ ሓዲስ ዝበዝሕ ናይ ሸርዕ ድመጻና ዓን ጠሪቅ ስትና ዓይሻ እዩ። ብዙሓት ሰሓባ ኹኑ ታቢዒን ኣሰብኡት ከይተረፈት ትምህርን ትዕልምን ነይራ ማለት እዩ። ስለዚ እዚ እዩ እቲ ኣብ ሸርዕ ናትና ሓንቲ ነገር ዝኸልክል የለን። ልክዕ ዕልሚ ዕልሚ እዩ። ጓል ኣንስተይቲ ይኹን ወዲ ተባዕታይ ይኹን። ንሳ ልክዕ ከምቲ ወዲ ተባዕታይ ማለት እያ። ብዘብጥ ልክዕ ከም ወዲ ተባዕታይ ሓንቲ ዝፈልያ ነገር የለን። ያ ሰላም። ምኽንያቱ ኩሉ ንተባዕታይ ዝምልከቶ ትእዛዛት ናይ ረቢ ንዓኣ እውን ስለ ዝምልከታ። ኣላህ። ትእዛዛት ናይ ረቢ ኸኣ ክትፈልጦ፣ ኣላህ። ግበርዎ ዝበሃል ነገር ክትፈልጦ ክትዕለም ኣለካ። ከመይ ኢልካ ትፈልጦ ከይተምሃርካ ከይፈለጥካ? ተኸልከልዎ ዝበልካ ከ ከመይ ኢልካ ትፈልጦ? ክትክልከሎ ኣለካ። ከዛሊክ ዝኾነ ዒባዳ ክትገብር ከምቲ ናይ ረሱል መገዲ ክትከይድ ኣለካ። ሱና ክትፈልጦ ኣለካ። ስለዚ እዚ ኩሉ እንታይ የድልየና? ትምህርቲ የድልየና። ልክዕ ስለ እቲ ትእዛዛት ንዓኣ ዝግባእ፣ ንሰብኣይ ዝግብኦ ንዓኣ ዝግባኣ፣ ልክዕ ከኣ ከምኡ ይግባኣ ማለት እዩ። ኩሉ እዚ ነገራት እዚ ክትፈልጦ። በል እዚ ኸማን እንዳበልና እንከለና ሲ ካልእ ሓዲስ እንድሕር ዳ ርኢና ፍልይ ኣቢሉ ንዓኣተን ምስቲ ሰብኣይ ዝቐረነን ድማኒ ነቢ ዓለይሂ ሰላቱ ወሰላም ዝበልዎ ተዓሉመ ልዕልም ፈሪደቱን ዓላ ኩሊ ሙስሊሚን ወሙስሊማ ኢሉ። ነዓም። ሕጂ እዚ ከማን ምስቶም ሰብኡት፣ ጽንብር ኣቢልካ ከምቲ ሕጂ ዝበልካዮ ሓደርኩም መዓልኩም ገለ ዝበሃል ደይኮነሲ ፍልይ ኣቢሉ ናተን ከማን ሂብዎን። እቲ ትምህርቲ ምምሃርሲ ወዲ ተባዕታይ ፈርዲ ንወዲ ተባዕታይ ፈርዲ ንጓል ኣንስተይቲ ኢሎም ነቢ ዓለይሂ ሰላቱ ወሰላም ፍዕለን እዛ ሓዲስ እዚኣ ሕጂ ዓባይ ደሊል እያ። ግድነት እዩ ክትመሃር ኣለዎ ወዲ ሰብ። ፈርዲ ንኩሉ ሙስሊም እስላማይ ግድነት እዩ። ወንኩሉ እስላመይቲ ከዓ ክትመሃር ግድነት እዩ ኢሎምና። እዚ ከዓ ዓቢ ደሊል ዝኾነ ማለት እዩ። ኣገዳሲ ዝኾነ ጓል ኣንስተይቲ ክትዕለም ከም ዘለዋ እዚ የረዳእካ ማለት እዩ። ሸይኽና፣ እቲ ትምህርቲ ኣገዳስነት ናቱ እንታይ እዩ ሕጂ? ሕራይ ንክትፈልጥ ጸዊዕዋ ሸርዒ ነቢ ዓለይሂ ሰላቱ ወሰላም ክትመሃር ኣለዋ ገለ ተባሂሉ እቲ ኣገዳስነት ናቱሲ እንታይ እዩ? ድሕር ደኣ ፈሊጣስ እንታይ እያ ትረክብ እዛ? ጠብዓን እዚ ኣወለን እቲ ዕልሚ ምፍላጥ ደረጃ ናቱ ላዕሊ እዩ ዝገብረካ ከምቲ ዝበልናዮ። ሓደ ካልኣይ ከማን ኣወለን ሓደ ሰብ ንረቢ ስብሓነሁ ወተዓላ ክዓብድ እንተ ደኣ ደልዩ ከይፈለጥካ ከመይ ጌርካ ኢኻ እሞ ትዓብድ ንጎይታ? ኣስልን ዕልሚ ኢሎምኻ እኮ ዕልሚ ብሕልፊ ዕልሚ ኣብ ሰለስተ ይምቀል። ዕልሚ ዋጅብ ዝበሃል ኣሎ፣ ፈርዲ ዝበሃል ኣሎ፣ ከዛሊክ ሙባሕ ዝበሃል ኣሎ፣ ከዛሊክ ሓራም ዝበሃል ዕልሚ ኣሎ። ጠብዓን ሓራም ዕልሚ ልክዕ ሕጂ ንሰብኣይ ንሰበይቲ ኩሉ እዩ ሓራም። ሓራም ክንብል ከለና ወላ ንሰበይቲ ወላ ንጉሰይ እንታይ እዩ ሓራም? ጓል ኣንስተይቲ ወላ ሰብኣይ ስሕር ክመሃሩ፣ ጥንቁልና ክመሃሩ፣ ከምዚ ናይ ሙሲቃ ድዩ ናይ ተምሲል ድዩ ገለ ዝኾነ ነገር ሓራም ዝኾነ ናይ ሽርክ ዝወስደካ ነገር ብዛዕባኡ ክመሃሩ እዚ ሓራም እዩ። ጠይብ ሙባሕ ዝኾነ ነገር ከኣ ኣሎ። ጠብዓን ቅድሚ ሙባሕ እንታይ ንመጽእ? ፈርዲ ዝበሃል ኣሎ፣ ክልተ ዓይነት ኣሎ። ፈርዲ ዒን ዝበሃል ኣሎ፣ ፈርዲ ኪፋያ። እቲ ፈርዲ ኪፋያ እንታይ እዩ? እቲ ፈርዲ ዒን ዝበሃል እንታይ እዩ? ግድነት እቲ ፈርዲ ዒን ዝበሃል ግድነት ጓል እስላመይቲ እንተ ደኣ ኣኺላ ብዛዕባ ናይ ዲና ክትፈልጦ ዘለዋ እቲ ዲንሲ ቅኑዕ ኣይከውንን እዩ። እቲ ኢማንና ኢማን ዓቂዳ ናታ ቅኑዕ ኣይከውንን እዩ። ወላ እቲ ዲና ቅኑዕ ኣይከውንን እዩ። ወላ እቲ ኣኽላቃ ቅኑዕ ኣይከውንን እዩ። እዚ ነገር እዚ ድሕር ዘይፈለጠቶ። ስለዚ እንታይ ክኸውን ኣሎ ማለት እዩ? ሕጂ ናይ እምነታት ንረቢ ዘድልዮ እምነታት ነገራት ኣሎ። ሓታ ኣብ ሽርክን ኣብ ኩፍርን ኣብ ሸክን ከይትኣቱ ካብ እስልምና ከይትወጽእ ከይተፈለጣ ትፈልጦ ነገራት ግድነት ኣሎ። እዚ ሕጂ ንኩሉ እስላማይ ዋጅብ እዩ። በል ብዘይ ብኡ እቲ ዲንካ ቅኑዕ ክኸውን ኣይክእልን እዩ። ብዘይ ብኡ ሕጂ ሲ እቲ ኣርካን ልኢማን ድዩ ኣርካን ልኢስላም ድዩ ምፍላጥ እቲ ተኣሽሙ እዚታት ሕጂ ጁምለተን እዩ። ጁምላ ኣሎ ወተፍሲለን ዕልሚ ኣሎ። ጠይብ እቲ ጁምላ ሕጂ ኣሎ ግድነት ኩሉ እስላማይ ክፈልጦ ዝግብኦ ክትፈልጦ ኣለዋ እምበር ግድነት። ሕጂስ እንተ ደኣ ናይ ተውሒድ ዘይፈለጠት መሊሳ እቲ ናይ ሰላታ ድሕር ዘይፈለጠት ከመይ ጠሃራ ከመይ እቲ ውዱእ ከመይ እቲ ሰላት ኣርካን ከመይ ድሕር ዘይፈለጠቶ ከመይ ገይራ እሞ ረቢ ክትዓብድ? ከመይ ገይሩ እቲ ዒባዳ ናታ ሰሒሕ ክኸውን ይኽእል? ስለዚ እዚ እቲ ኣገዳስነት ናይ ዕልሚ ወቲ ደረጃ ናቱ ከማን ንረቢን እንዳፈለጠት ክትዓብድ ከላ ወላ ሕርኽርኽ እንዳበላ እንድዒ ይብልዎ ኸውን እንዳበለት ክትዓብድ ከላ ከመይ ኢሉ ኸውን? በል ክትዓብድ ያኒ መግዛእቲ ንረቢ ክትገብረሉ ዒባዳ ክትገብረሉ ከላ። በል ብዙሓት ኣለዋ ሕጂ በይኒ ወበይነክ ግርም ክብለካ ሓንሳብ ሕቶ ዝመጻኒ ካብ ኤርትራስ ዘግርም ሕቶ እዩ። ሓንቲ ሓፍትና ተመርዕያሲ ምስ ተመርዓውት ኣብ ረመዳን ተመርዕዮም መስለኒ ረመዳን ኣርኪብዎም እምባ ኣብ ሕጽኖት እንዲኹም ዘለኹም ኣብ ሕጽኖት ኣይጽወሙን ኣይስገድን ኢሎሞም። ከይገሹ እንከለዉ እዚ ዓዶም እንከለዉ ኣብ ዓዲ ጠብዓ ኣብ ዓድና ኣብ ዓዲ ኣብ ገዛኻ ክትፈጸም መርዓት ዶ ትጸውም እዮም። መርዓት ዶ ትጸውም እዮም። ባ መርዓት ዶ ትሰግድ እዮም። እጂ ኸላስ ረመዳን ትትኸየል ረመዳን ኩሉ ነገር ገዲፎሞ ማለት እዩ። ያኒ ጾም ገዲፎሞ ሰላት ገዲፎሞ። ሕጂ እቲ ዲን ካብ መን እዩ ዝውሰድ? ዓበይቲ ኣንስቲ ወይ ዓባይ ሰብኡት መጺኡ ኢሉ ላ ካበይ ኢኻ ትወስዶ? ረቢ እንታይ ኢሉ? ረሱል እንታይ ኢሉ? ስለዚ ሹፍ እቲ ጅሁል ከመይ ኣሎ? እቲ ኣበይ የጥፍኣካ? ከመይ ኢሉ ትካእ እዚ ነገር ሕጂ? ኣላሁ ኣዕለም። ንረብኻ ትኸስር ኣለኻ፣ ዱንያን ኣኼራን ትኸስር ኣለኻ ከይተፈለጠካ። ስለዚ በል ብዙሕ ኣሎ። ሓንሳብ ኣብቲ መርዓ ግዜ ምምክን ሱብሓነላህ ድሕር ተቆኒና ወይ ከዓ ድሕር እስትሻር ገይራ እቲ ምክያጃ ከይከይድ ምምክን ነብሳ ከይትሕጸብ ኢላ ክንደይ መዓልቲ ምምክን ኣይትሕጸብን። ምእንታን እዚ ሕጂ ኩሉ ፍቅህ የድልዮ ዶ ይፈልዮ? እዚ ኩሉ ዝኸፈልኩሉ ገንዘብ ደኣ እሞ ማይ ገይረ ክሓጽቦ ዶ ኮይነ? እሱ እዩ ዘሎ። ሕጂ እዝን ወዲ እዝን ክንደይ ኣሎ? እዚ ብሕጽር ዝበለ እዩ እምበር ግዜ ስለ ዘየለ ዓሚቕና ተርኢና ብዙሕ ነገር ኣሎ። ሰኣን ኣብ ጅህሊ ብልዓክስ ኣብ ክንዲ ንረቢ ዘቕርበካ እቲ ዒባዳ ካብ ረቢ የርሕቐካ ኩሉ ግዜ። በል ሕጂ ኣልፋቲሓ ኩሉ ግዜ ንቐርኣ እንዲና። ኣልፋቲሓ ገይር መቕዱብ መን እዮም? መቕዱብ እቶም ረቢ ዝቆደበሎም እንዳፈለጡ ንረቢ ፍልጠት ከለዎምሲ ንረቢ ዘይእዘዙ፣ መገዲ ናይ ረቢ ዘይከዱ፣ ትእዛዙ ዘይፍጽሙ እዮም። መቕዱብ ረቢ ቀዲቡሎም፣ ረቢ ተቆጢዑሎም። ወዳሊን ከመን እዮም? ዳሊን እቶም ጥፉኣት ከመን እዮም? ሱቕ ኢሎም ዒባዳ ብኸውን ብመስል ኢሎም ከይፈለጡ ኣብ ጸልማት ኮይኖም፣ ከይሓተቱ ንረቢ ዝግዝኡ እዮም። ኣይዋ፣ ነዓም። ንዖም ትመስል ኣለኻ ማለት እዩ። ኩሉ ግዜ የርሕቐካ። ክንዲ ናብ ረቢ ትቕረብ የርሕቐካ። ስለዚ እንታይ እዩ እቲ ዕልሚ ማለት እዩ? ትእዛዝ ናይ ረቢ ፈሊጥካ ክትሰርሖ፣ ግበሮ ተባሃልካ ትገብሮ፣ ግደፎ ተባሃልካ ክትገድፎ፣ እቲ በዓል ረሱል ክትገብር፣ በቲ ኸ ረሱል ዝገብሮ ነበሩ ክትገብር፣ ኩሉ ሕጂ ትኽ ይብለልካ። እቲ ዓቂዳ ናትካ ድዩ? ኢማን ናትካ ድዩ? ወላ እቲ ኣኽላቕ ናትካ ድዩ? ኩሉ ነገር ሓታ እዚ ይጠቕመካ ማለት እዩ። ኣላሁ ኣክበር። ጀዛከላህ ኸይር። ጀሚል ሼኽና፣ ሓጺር እንድዩ እቲ ወቕቲ። እወ። ብኸምኡ ኢና ጽቕጥ ጽቕጥ ነብለኩም ዘለና። ኣብሽሩ። እቲ ዕልሚ ትዕለሞ እዛ ሓፍትና ጓል ኣንስተይቲ ኣየና እዩ? ሕጂ ናይ ዲን ድያ ክትዕለም፣ ናይ ዱንያ ድያ ክትዕለም? እንታይ እዩ እቲ ትዕለሞ እዛ ሓፍትና እዚኣ? ጠብዓን ክትዕለሞ ኩሉ ከም ልክዕ ከም ሰብኣይ ከምቲ ዝበልናዮ። እወ። ንስኻ ምእንቲ ዓላ ሕሳብ ረብኻ፣ ዓላ ሕሳብ ዲን ናትካ፣ ዓላ ሕሳብ ሱነት ረሱል ሰለላሁ ዐለይሂ ወሰለም ተኾይኑ፣ እቲ ዝኾነ ዕልሚ ኣይጠቕመካን እዩ። እወ። እቲ ዕልሚ ዝበሃል ጽቡቕ ዝጠቕመካ ናብ ኣዱንያን ኩሉ ግዜ ናብ ረቢ ዘቕርበካ እዩ። እወ። ኣብ ኣኺራ ጀና ዘእትወካ እዩ። ካብ ናር ዘድሕነካ እዩ። ረብስ ክፈትወልካ እዩ እቲ ቀንዲ። እስኻ ወላ ናይ ዱንያ እንዳተበልካ ከለኻ፣ ናይ ዱንያ እንዳተምሃርካ ከለኻ ኣይክልክለካን እዩ። ተማሃር፣ መዓልሽ፣ ሰብ ጥቐም። ላኪን እንታይ ክኸውን ኣለዎ? ካብ ረቢ ክርሕቐካ የብሉን። ያ ሰላም። ካብ ረቢ ክርሕቐካ እንታይ? ካብቲ ትእዛዝ ናቱ ክትወጽእ የብልካን። ያ ሰላም። ኣዎ። እምበር እቲ መጀመርያ ሰብኣይ ይኹን ሰበይቲ ክፈልጦ ዝግብኦ መጀመርያ እንታይ እዩ? ኣዎ። እቲ ኣብ መባድእ ዝኾነ ንምንታይ ተኸሊቑ? ረቢ ካብኡ እንታይ ወማ ኸለቅቱ ልጅና ወልኢንሰ ኢላ ሊያዕቡዱን። እዚታት ምስ ፈለጠ፣ ንምንታይ ተኸሊቑ ንረቢ ከም ዝግዛእ ከም ዝተፈለጠ፣ እቲ ኣሳስ ዝኾነ ናይ ዲኑ መሰረት ምስ ገበረ፣ ምስ ተዓለመ፣ ሽዕኡ ዝኾነ ክዕለም ይፍቀድ እዩ። ላኪን ሓንሳብ ሓንሳብ ኣሎ፣ እዚ ከይፈለጠ ክዕለም ክዕለም ኣብ ካልእ ነገር፣ ምምክን ኣብ ፈልሰፋታት ኣብ ካልእ ይኣቱ። ስለ ዲኒ ዘይፈልጦ ገለ ሸክ ይኣትዎ፣ ምጥርጣር፣ ሹብሃ ይመጾ ኣብ ነብሱ፣ ፈሊጠ ኢሉ፣ ምምክን ካብቲ ናይ ረቢ ክላእ ድሕሪት ዘትርፈካ ናይ እዚ ክሳብ ሕጂ ትሰግዱ ኣለኹም፣ ክሳብ ሕጂ ትጾሙ ኣለኹም ኢሉ ኣብ ካልእ ከእትወካ ክእል እዩ። ስለዚ ካብዚ ክጥንቀቕ ኣለዎ። ኣሃማ ሸይ ወዲ ሰብ ኣብ ኣዱንያ ረቡ ከይከስር፣ ወላሂ ረብና ከይንኸስር፣ ኣኼራ ከይንኸስር፣ ጠሪቅ ረሱል ሰለላሁ ዐለይሂ ወሰለም ከይንኸስር፣ ዲን ልእስላም ሸርዕ ከይንኸስር። እዚ ድሕር ኮይኑ ሓንቲ ክልክለካን እዩ፣ ሽዑ ብድሌት ዝኾነ ነገር ክትዕለም ትኽእል ኢኻ። ያ ሰላም። ሕጂ ነዓም። እታ ቀዳመይቲ እታ ክንመሃራ ዝግብኣና መጀመርያ ዲንና ክነጽሪ ኣለና። ነዓም። ነዚ ድማ ሱብሓነላህ፣ ኣቦታትና ወይ እቶም ዝሓለፉ ቅድሜና ዓበይቲ እንታይ እዮም ዝገብሩ ነይሮም? ቆልዓ ቅድሚ እቲ ትምህርቲ ምእታው ናይ ኣካደሚክ ትምህርቲ ቁርኣን ይሕፍዝዎ ነይሮም። ነዓም። ሕጂ እዚ ኩሉ ይሕግዞ ነይሩ። ነዓም። ልቡ ይበርህ፣ ሓንጎሉ ይበርህ፣ መልሓሱ ድማ ይቐለሉ ንተኣሽሙቲ፣ ሕሩፍ ንኽፈልጥ፣ ገለ ንኽፈልጥ ኩሉ ሳህል ይኾነሉ። ሕጂ እንድሕር ደኣ ናይ ዲን ፈሊጡ ብድሕሪኡ፣ ፈርዲ ክፋያ እዩ እውን፣ እቲ ናይ ኣዱንያ ኩሉ ድማ ንኽመሃሮ ከም ዘለዎ፣ ብዛት እዛ ሕጂ እዛ ሓፍትና ንብላ ዘለና ሲ፣ ንኣሕዋታ ዝጠቅም ነገር ክትመሃር፣ ከም ሕክምና ድዩ? ንምንታይ እተን ኣሕዋታ ዳሕራይ ደቂ ኣንስትዮ እንድሕር ደኣ ክሕርስኣ ደልየን፣ ደቂ ኣንስትዮ እንድሕር ደኣ ተኣሽሙ ክገብራላ ክምርምራኣ እንድሕር ደኣ ደልያ፣ ገለ እንድሕር ደኣ ክትሕከም ደልያ ሲ፣ ጓል ኣንስተይቲ እንድሕር ደኣ መሪጻ፣ ጓል ኣንስተይቲ ምህርቲ ክትህልዋ ኣለዋ። ናም። ንሕና ከይንንውሕ እምበር፣ እወ። ብዙሕ ነይሩ። ኣብነት፣ ሕጂ ይብሉኻ ኣብ ሓንቲ ዓዲ ወይ ኣብ ሓንቲ ከተማ፣ ኩለን ደቂ ኣንስትዮ ክሓርሳ ከለዋ፣ ድሕሪ ሞታ ኮይነን ይሳቐያ። እቲ ቆልዓ መውት፣ ሓንሳብ ክልቲኦም ሞቱ፣ ቆልዓ እንታ ሰበይቲ እንትመውት፣ እታ ኣደ ትመውት ድሕር ኮይኑ፣ ንምንታይ ድሕር ኢልና፣ ድሕር ስለ ዘየላ። በል ኣብዚ ግዜ እዚ ምእንታን ህይወት ሰብ ክተድሕን ግድነት ትኸውን፣ ክትመሃር ናይ ሕርሲ ነገር። ያ ሰላም። ሹፍ፣ ግድነት ትኸውን፣ ኣጅር ከኣ ኣለዋ። ኣዎ። ንምንታይ? ዝኾነ ንሰብ ንክተድሕን ከለኻ፣ ኣዎ። ንሰብ ክትዕልጅ ከለኻ፣ ክንደይ ኣጅር ኣለዎ ኣብ ዲንና። ኣዎ። ስለዚ ኣሎ ግዜ ሓታ እቲ ናይ ዱንያ ትምህርቲ ድሕር ጠቓሚ ኮይኑ ንህይወት ናይ ወዲ ሰብ ናም። ክሳብ ዋጅብ ዝኾነሉ ኣሎ፣ ግድነት ዝኾነሉ ኣሎ። ያ ሰላም። እወ ወላሂ። ኣዎ። ሓንቲ ጋራጨውን እዩ ዲንና፣ ሱብሓነላህ። ኣዎ። ሓንቲ ላኪን እንታይ ወላ ተዓለሚ ክንብላ ከለና ኩሉ ግዜ ካብቲ መብዳእ ናታ፣ ካብቲ ዓላማ ናታ ክትወጽእ የብላን። ያ ሰላም። እንታይ ሕጂ ንሕና እንታይ ኮይና እስላመይቲ ርእሳ ሓፍ ዘይተብል፣ በቲ ዲና ዘይትኾርዕ? ኣዎ። ትመሃር ኣብ ዝኾነ ትብጻዕ። ኣዎ። እ? ኣዎ። ወላ ዶክተራ ትኹን፣ ወላ መሃንድስ ትኹን። ላኪን ከምቲ ረቢ ዝደልዮ። ያ ሰላም። እ? ኣዎ። በቲ ሕሽማ ናታ፣ በቲ ሕጃብ ናታ፣ ያ በቲ ሰላም። ካይዳ ኣኽላቕ ናታ ፍልይ ዝበለ እዩ እስላመይቲ። ኣዎ። ቅድዋ ናታ መን እየን? ተን ኣብነት ናታ መን እየን? እ? ድሕር ኢልና በዓል ስትና መርየም፣ ናም። ስትና ኸዲጃ፣ ናም። ዓይሻ፣ ፋጢማ፣ ያ ሰላም። ኣስያ፣ ረዲየላሁ ኩለን እዚአን እየን ተን ቅድዋ ናታ። ካልእ ግልጽ ምልጽ ክትብል የብላን። ያ ሰላም። እዚ ድሕር ኮይኑ ዝኾነ ክትመሃር፣ ክተስተፊድ፣ ንሙጅተማዕ ናታ ቁድዋ ክትከውን ክትጠቅም እዚ ዝኽልክላ ነገር የለን። ክትግደድ እውን ከማን ኣለዋ ከምቲ ዝበልካዮ ፈርዲ ኪፋያ እተን ዝኣኽላሲ ክመሃራ ኣለወን። ናይ ሕክምና ይኹን ናይ ካልእ ካልእ ይኹን ኣሕዋታ ክትጠቕመሉ ትኽእል ትምህርቲ ክህልዋ ኣለዎ እዛ ጓል ኣንስተይቲ እዚኣ። ግድነት ኣይዋ ድሕር ዘየለ ዋጅብ ኣለዎ ገሊአን ከብላ ምእንታን ገሊአን ዋጅብ ክመሃራ ማለት እዩ። ድሕር ዘየለ ነገር ክመሃራ ካብኡ ግድነት ትኸውን። ምክንያቱ ትጠቅም እያ ዘላ ንሙጅተማዕ ናታ ትጠቅም ኣላ። ክንደይ ነገር እያ ፊተን ትኽልክል ዘላ ማለት ትዓጹ ዘላ ክንዲ ዓውራ ናታ ሰብኣይ ዝሪኦ ከፊያ ጓል ኣንስተይቲ ትኸውን እቲ ናይ ጓል ኣንስተይቲ ጉዳይ ጓል ኣንስተይቲ ሽግር ትፈትሕ ኣላ ማለት እዩ። እዚ ንክትመሃር እዚ ነገር ንክትፈልጥ ግድነት ዝኾነሉ በል ኣሎ ማለት እዩ። ያ ሰላም ጀሚል ጀሚል። ሕጂ ከመይ ትመሃር? እዚኣ ዓባይ ሕቶ። እዚኣ ሕጂ ብዙሕ ጭንቂ ዘጋጥም ነገር ኣሎ። እቲ ትምህርቲ ናታሲ ኣብ ከመይ ኩነታት ክትመሃር ኣለዋ? መሰለን ሕጂ ገለገለ ኣሎ ኣብ ሙኽተለጥ ዝኾነ ቦታ ናይ ክዳና ኣካይዳ ይኹን ናይ እቲ ናታ ሃይኣሲ ከመይ ክትከውን ኣለዋ ክትመሃር እንኮላ እዛ ሓፍትና እዚኣ? ኣቐዲምና እንታይ ድዩ ኩሉ ግዜ እዚ ናብ ኢማን እዩ ድምለስ። እሳ ሙእሚና ናይ ብሓቂ ተኾይና ቀንዲ እንታይ ኣለዋ? ንረቢ ንኸተርድእ ረቢ ክፈትወለይ ድሕር ቀዳምነት ናታ ኮይኑ ኩሉ ግዜ እዚኣ ትርኢ። ሃማሸይ ሓንቲ ከይተበገሰት እዚኣ ረቢ ፈትዋ ድያ ረቢ ክፈትወለይ እንዳበለት እያ ትኸይድ። ረቢ ጀና ከእትወኒ ካብ ናር ከድሕነኒ ረቢ ክውፍቐኒ እዚ ኩሉ ንዕማ ሂብኒ ረቢ ስብሓነ ወተዓላ ኣብ ዱንያ ክንደይ ክንነብር ኢና? ወላሂ ሸሃዳ ይጠቕማ ጽባሕ ንግሆ ሞይታ ክትበሃል እያ። ትሕተቶ ነገር ካልእ እዩ ናይ ሸሃዳ ኣይኮነን። ወላሂ ኣብ ጀና ዶክተር ኣየድልዮን እዩ ሕማም የለን። ማእድሪ የለን። ስብሓንላህ ሹፍ ክድ ኣብ ናር ዶ ምኻድ ይሕሻ ድሕር ምንታይ ሽሙ ላኪን እንተ ደኣ ንረቢ ተርዲ ኮይና በቲ ረቢ ዝደልዮ ነገር ሙሕተሺማ ሳቲራ ከምቲ ረቢ ዝደልዮ ጨና ኣይትግበሪ ድዩ ጨና ኣይትግበሪ እኽትላጥ ኣይትግበሪ ድዩ እኽትላጥ ኣይትግበሪ ስቕ ኢልኪ ዘይከውን ዘረባታት ምስ ሰብኡት ኣይትዛረቢ ኣይትስሓቂ ኣይትጻወቲ እዚ ኩሉ ነገር ኣሎ። ሸርዒ ዝበሎ ነገር ነታ ጓል ኣንስተይቲ መራ ዘኽበራ በቲ ኣዳብን ኣኽላቕን ተኣዲባ በቲ ሸርዒ ከይዳ ዝኾነ ዓይነት ክትመሃር ሓደ ዝኽልክላ የለን። ላኪን ኩሉ ተኣሽሙ ኣለዎ። እንታይ ሕዱድ ኣለዎ። ሕዱድ ኣለዎ። ዝኾነ ሓታ ንሰብኣይ እውን ሕዱድ ኣለዎ። ሰበይቲ እውን ሕዱድ ኣለዎ። ግድነት ኣይኮነን ሰብኣይ። ሕጂ እንታይ እዩ ከምዚ ኩሉ ግዜ ዝዛረብ ሰብ እንታይ እዩ ጓል ኣንስተይቲ ዘሊምዋ ሓታ እዚ ሓዲሳት ኣለዎ ጓል ኣንስተይቲ ክትዕለም የብላን ጓል ኣንስተይቲ ክትወፅእ እዚ ኩሉ ጌጋ እዩ። ገለ ሰባት ንጓይላ ከይዱ ብልዋ ላኪን ንዕልሚ ናይ ኣኼራ ኩን ጠቅም ነገር ላኪን ድሕር ዘይዕልምዋ ከይዶም ካብ ዲን ኣይኮነን ካብቲ ሰብኣይ እዩ። እንታይ ጸገም ኣሎ ሰብኣይ? ሰብኣይ ከኣ እንታይ ይበሃል? ወይ ዓልማ ትዕልም ትኾንካ ኣብ ገዛኻ ዓልማ ድሕር ትኽእል ትኾንካ ኣይትኽእል ትኾንካ ከኣ ኣብቲ ዕልሚ ዘለዎ ትወስዳ። እዚ ግድነት እዩ። ጽባሕ ከመይ ገይራ ንረባ ትዓዱ ጽባሕ ንጎሳ እውን ክትክሰስ ኢኻ ሰብኣይ በል ክሳብ ክንድዚ እዩ። በላ ኣብ ገለ ሓዲስ ኣሎ ረሱል ሰለላሁ ዐለይሂ ወሰለም እንተ ደኣ ክልተ ደቂ ኣንስትዮ ወሊዱ ወላ ኣብ ካልእ ሓደ ሓንቲ ኣላ ክልተ ኣሎ ኣብ ከተርም ክልተ ኣሎ ዓሊምወን ኣዲብወን ኣብ ጽቡቕ ኣብጺሕወን ኢላ ስትረን እንታይ ኮናሉ የውመል ቅያማ ካብ ናር ጀሃነም ኣድሓንቲ ኮናሉ እዚአን የድሕንኦ ጀና እትውኦ ካብዚ ዝበልጽ የለን። ሕጂ እንታይ እዩ ይብለካ ኣሎ? እንታይ ኣሎ ብዲንና ደተናገር የከን ላኪን ከምቲ ዝበልናዮ ዓልሓሰብ ዲንካ እንዳጥፋእካ ካብ ረብኻ እንዳቆጣዓልካ ከሎ ንረቢ ዝጽልእ ነገር እናሰራሕካ እዚ ወላ ዕልሚ ዝበለጸ ዕልሚ ናይ ኣዱንያ ይኹን ወላ ናይ ዲን እውን ይኹን ኣይጠቅምን እዩ እዚ ነገር እዚ። ላኪን ኩሉ ግዜ ረብኻ እንዳፍተኻ በቲ ሸርዒ ዝበለካ እንዳኸድካ ሱነት ረሱል ሰለላሁ ዐለይሂ ወሰለም እንዳተኸልካ ሕሽመትካ ሓያእኻ እንዳበልካ ናትካ ሓፈዝካ ነፍስኻ መልሓስካን ኣደብካን ጌርካ ብዝኾነ ነገር ዝኽልክሎ ነገር የለን። ጀዛከላሁ ኸይር ሸኽ ኑር ሑሴን ባረከላሁ ፊክ። ክቡራት ኣሕዋት ናይ ሎማዓንቲ መደብና ኣብዚ ክውዳእ እዩ። ፕሮግራምና ቀጻሊ እዩ ኢንሻኣላህ ተዓላ። ኣብቲ ዝመጽእ ክሳብ ንራኸብ ሰላም ዓለይኩም ሓታ ቦርዱ ሽወያ ተወሳኺ ድሕር ኢልካያ ከማን ኣብ ጓይላ ኺዱ እዩ እንዳበለ እንከሎ ሲ ኣብቲ ናይ ዕልሚ ክኽልክል እንከሎ እዚ ኸኣ ብዙሕ ነገር ኣሎ መቸም እቲኣ ግዜ ጀዛከላሁ ኸይር። ኣብቲ ዝመጽእ ኢንሻኣላህ ክንራኸብ ኢና። ብዛዕባ እዚ ኩሉ ክንጠቕሶ ኢና ብሓውሊላህ ስብሓነሁ ወተዓላ። ሰላም ዓለይኩም ወረሕመቱላሂ ወበረካቱ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.